ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን፣ ስለቲ ትህቡና ዘለኹም ርእይቶ ብሽም ተኸታተልትን ኣዳለውትን መደባት ሲነማ ሰመረ ከነመስግነኩም ንፈቱ። ኣብ ዝሓለፈ መበል 17 ክፋል ዛንታና፣ ዮናስ ወዲ ገብረ ምስ መዝሙር ከም ዝተመርዓወ፣ ንኣማን ኣሕዋቱን ኣሕዋት ኣዕሩኽቱን ድማ ናይ እንቋዕ ደሓን መጻእኹም ግብጃ ከም ዝገበሩሎም፣ እቶም ዘይጠዓሞም ኣሕዋቱ ድማ ደዊሎም እንቋዕ ደሓን መጻእኹም ከም ዝበልዎም፣ ኣብዚ ግዜ እዚ ነሕዋቱ ኣዕሩኽቶም ብዛዕባ ሉና ከም ዝተዘራረቡን ንሉና ሰልዲ ክሰዱላ ከም ዝተረዳድኡ፣ ኣብዚ ግዜ እዚ ኣማን ናብ ኣሌክ ዓርኩ ምስ ደወለ ናይ ሉና ዘሰንብድ ዜና ከም ዝሰምዐ፣ ሉና ድማ በቲ ኣብ ኢንተርነት ዝረኣየቶ ናይ ኣማንን ፍትሓዊት ከምኡውን ወዱ ስእሊ ምስ ረኣየት እያ ሓንጎላ ዝተናወጸት። በዚ ድማ እግራ ናብ ዝመርሓ ኸይዳ፣ እንተኾነ ናብ ናይ መዝሙር ገዛ እያ ዝኸደት። መዝሙር ድማ ንስድራ ሉና ምስኣ ክትቀኒ ምዃና እያ ሓቢራቶም። ሉና ድማ ናብ ገዛኣ ከም ዘይትኸይድ፣ ምስ መዝሙር ኣብቲ ገዛ ንኽትቀኒ ድማ ዮናስ ወዲ ገብረ ንስድራ ሉና ከም ዝነገሮምን ከም ዝተቐበልዎን፣ በቲ ሉና ተርእዮ ዝነበረት ኩነታት ጥዕናኣ ኣብ ኣሸጋሪ ኩነታት ስለ ዝበጽሐ፣ መዝሙር ምስ በዓል ቤታ ወዲ ገብረ ተረዳዲኦም ዶክተር ብምጽዋዕ ናብ ቅድስቲ ማርያም ክወስድዋ ከም ዝተሰማምዑ ኢና ተኸታቲልና ነይርና። መበል 18 ክፋል ዛንታና ትስዕብ። ወለዲ ሉና ናብ መዝሙር ብምድዋል ሃለዋት ጓሎም ብተደጋጋሚ ኣረጋገጹ። መዝሙር ሉና ኣብ ደሓን ኩነታት ከም ዘላ፣ ዝኾነ ሰብ ክሪኣ ግን ከም ዘይትደሊ፣ ዘረባ ወለዳ እውን ጭንቀት ስለ ዝፈጥረላ፣ ጽልኣት ከም ዘለዋን ክመጹ ከም ዘይብሎምን ብጋህዲ ኣዕለለቶም። ይኹን እምበር ብፍላይ ወላዲታ ክትቀስን ኣይከኣለትን። ንበዓል ቤታ ኣብ ገዛ ገዲፋ ድማ ናብ እንዳ ወዲ ገብረ መጸት። ወይዘሮ ሙሉ እናነበዐት ንጓላ ሓቖፈት። ሉና ኣብ ደሓን ኩነታት ከም ዘላ ምስ ተረድአት ግን ብመጠኑ ተረጋግአት። "ወይ እዛ ጓለይ፣ ንስኺ ተዘይትህልውስ እንታይ ምኾነት?" ብምባል ናብ መዝሙር እናጠመተት ተመስግና ነበረት። ምስ በዓል ቤታ ኣቶ መሓሪ ናብ ማይ ጸሎት ክወስድዋ ከም ዝሓሰቡ እውን ንዮናስ ኣዕለለቶ። ዮናስ ግን ኣይተቐበላን። ምስ ክኢላ ስነ ኣእምሮ ይዘራረብ ከም ዘሎን ንሱ ዝበሎም ሰሚዖም ከኣ ሓዲኡ ክውስኑ ምዃኖምን ነገራ። ኣደ ብኸብዲኣ ኣእዳዋ ንሰለፋ እናጠብጠበት ቃንዛኣ ትገልጽ ነበረት። ብቤተ ክርስቲያን እንዳ ማርያም ብምባል ተሳሊማን ነዊሕ ለሚናን ንገዛ ኣበለት። ሰብ ሎም እኮ በቃ ብስድነት ተዋሒጡ። ንርእስኻ ክጥዕመካስ ንሰባት ኣብ ሓደጋ ትእቱ? ባዕልና ጉድጓድ ፍሒርና። ንዓይ ክጥዕመኒ እባ ኣብዚኣ እቶ ምባል እኮ እዩ ተሪፍና ዘሎ። ብውሑዳት ኣተዓባቢኦምን ባህርያቶምን ዝበደሎም ሰባት ሕብረተሰብ ክሕመስ? ዓሕ! ወዲ ገብረ ጓሃየ ብድድ ኢሉ ድማ ክዳኑን ጫምኡን ቀይሩ መሰስ በለ። መዝሙር ከኣ ደድሕሪኡ ወጸት። ናበይ ደኣ? ከይደ ዘይብሉስ ብድድ? መዝሙረይ ኣብ ሓደ ቦታ በጺሐ ክመጽእ እየ። ሉና ኣብ ከምዚ ደረጃ ክትወድቕ ፍጹም ውሓጥ ኣብዩኒ ኣሎ። ሕርቃነይ ብምንታይ ከውጽኦ ይርድኣኒ የለን። መጻኹ። ብምባል ወዲ ገብረ ናበይ ምዃኑ ከይሓበረ ተዓዝረ። ከናፍሩ እናነኸሰን ብቕልጣፈን ናብ ጎደና ሓርነት ገጹ በለ። ታክሲ ተሰቒሉ ድማ ንሰምበል ኣምርሐ። ወዲ ገብረ ኣብ ሰምበል ምስ በጽሐ፣ ናብታ ኣቐዲሙ ሓደ መዓልቲ ክመጻ ምዃኑ ዝሓበራ ግዳይ ኤፍሬም ዝኾነት ጎርዞ ኸደ። ምስኣ ነዊሕ ብምዝርራብን ካብ ቴሌፎና ዘድልዮ ሰነድ ብምውሳድን ድማ ንኸተማ ተመልሰ። ምስ ዝምልከቶም ኣካላት ተዘራሪቡ ናይ ክሲ ወረቐት ብምጽሓፍ እንደገና መጸዋዕታ ወረቐት ንኤፍሬም ኣብ ቅድሚ መሰኻክር ኣረከቦም። ኤፍሬም በቲ ኩነታት ጋን ኮነ። ሓደ መዓልቲ ወዲ ገብረ ኣብ ጎደና ምስ ሓነቆ፣ ኤፍሬም ኣብ ዘድልዮ ግዜ እንታይ ክገብር ከም ዝኾነ ምስ ኣዕሩኽቱ ተዘራሪቡ ነይሩ እዩ። እቲ ሓበሬታ ንወዲ ገብረ ከም ዝበጽሐ እውን ይፈልጥ እዩ። ምናልባት ጠንቂ መጸዋዕታ ንሱ ከይከውን ሓሰበ። ነታ ዝተዋህባ ወረቐት ደኒኑ ምስ ኣንበባ ግን እቲ ኩነታት ተረድኦ። ኣብ ዘለዎ ድማ ንግዚኡ ደው በለ። ኣማን ካብ ኣሌክ ቴሌፎን ብምውሳድ ናብ መዝሙር ደወለ። ሄሎ፣ ሄሎ፣ መን ክብል? ሄሎ፣ ናብ መዝሙር ደዊለ ኣለኹ ሓቀይ? እወ፣ ጽቡቕ ኣለኻ፣ መን ክብል? ኣማን እየ መዝሙር፣ ከመይ ኣለኺ? እዎ፣ ኣማን፣ ከመይ ኣለኻ? ኣምላኽ መስገን፣ ደሓን ዲኻ? ስና ነኺሳን ስምዒታታ ተቖጻጺራን መለሰት። ደሓን እየ፣ ሉና ተጸሊእዋ ኣሎ መስለኒ፣ ሕማቕ ኣጋጢሙ። እወ፣ ዘገርም እዩ። ፍቕርን ህይወትን ምስ ዘይፈልጥ ሰብ ምቕራባ ኣሸጋሪ እዩ። ለኪምካያ። ብልዙብ ድምጺ ከቢድ መልእኽቲ ኣመሓላለፈት። ኣይተጋገኽን መዝሙር፣ ክመጽእ ዝኽእል ሳዕቤን ፍጹም ኣይተራእየንን። እወ ሓቅኻ፣ ከምቲ ቀዲመ ዝበልኩኻ እዩ። ጠንቅን ሳዕቤንን ዘይርድኦም ሰባት ሓደገኛታት እዮም። ቁሩብ ከሞ ደሓን ድያ? ሓደራኺ መዝሙር ሓፍተይ ተቓለሲ። ብዘይካኺ ዘረጋግኣ ሰብ የብላን። ንሰለማዊ ዝንጠላን ጸርፍን መዝሙር ቁሒሙ ክግበር ኣለዎ ናብ ዝበሎ ሓሳብ ኣተወ። ምስ በዓል ቤተይ ኮይንና ንጽዕር ኣለና። ኣምላኽ ይሓግዘና። ክረኽባ ይኽእል ድየ? ዋ፣ ክንቆጻጸራ ስለ ዘይከኣልና ኣብ ሆስፒታል ቅድስቲ ማርያም እያ ዘላ። መደቀሲ መርፍእ ወሲዳ ደቂሳ እያ ዘላ። ምስ በለት መዝሙር ኣማን ርእሱ ሓዘ። ኣብ ዘለዎ እውን ረፈጥ በለ። መን እዩ ደኣ ዝድውል ዘሎ? ኣሕዋታ? ዮናስ ሓተተ። ኣማን እዩ። ኣማን? ኣማን ትመታለሊ? ወድዛ ሃብ እስከ፣ ሃብ፣ ሃቢ! ዮናስ ብሕርቃን ቴሌፎን ካብ እዝኒ መዝሙር ክምንጥል ኣእዳዉ ሰደደ። መዝሙር ድማ ጠባይ ዮናስ ስለ ትፈልጥ ክትህቦ ኣይመረጸትን። ዮናስ ብሓይሊ ክምንጥላ፣ ንሳ ክትከልኦ ናይ ዕግርግር ድምጺ ኣብ እዝኒ ኣማን በጽሐ። ኩነታት ደስ ዘይበሎ ኣማን ቴሌፎኑ ካብ እዝኑ ሸተት ብምባል ዓጸዋ። ብክልተ ኣእዳዉ ንርእሱ ብምድጋፍ ኣብ ናይ ሓዘን ሓሳብ ኣተወ። ሉና ልዕሊ እቲ ዝግምቶ ኣብ ርእሲኡ ፍቕሪ ከም ዝነበራ ሽዑ ተረድኦ። መርሃዊ ወዱ ኣብ ዙርያኡ እንከሎ ፈጺሙ ኣየስተውዓለሉን። ኣካሉ ኣብ ካናዳ ከተማ ካልጋሪ፣ መንፈሱ ግን ብሓሳብ ኣስመራ ተመሊሱ ነበረ። ሕርቃነይ ከየውጽኣሉስ ዓጽየኒ እምበኣር፣ ወድዛ ስዲ። እንታይ ደኣ ኸ ኣብ ሆስፒታል ቅድስቲ ማርያም እያ ዘላ ትብልዮ? ስቕ ደኣ በል ዮናሰይ። እንድሕር ዝሻቐለላ ኮይኑ ጽቡቕ ገይሩ ይሻቐል። ኣየ መዝሙር፣ ከምዚኦም ዓይነት ሰባት ህይወቶም እምበር ህይወት ካልኦት ኣየገድሶምን እዩ። ንኹሉ እባ ብነብስኺ ትሕሰብዮ። ክንደይ ሕልና ኣልቦ፣ ቆርበትካ ቀሊጡ ክንጸፎ፣ ስጋኻን ዓጽምኻን ክመናጭቶ ዝደሊ ሰብ ድዩ ዘሎ? እዚ ኸኣ ሓደ ካብኦም እዩ። መዋእሉ ዶ ኣብ ስደት ከይነብር? ሓደ መዓልቲ እኮ ኣስመራ ክመጽእ እዩ። ኣስመራ ድማ ጸባብ ስለ ዝኾነት ከተራኽበና እያ። ወዲ ገብረ ናይ ምሕንሓን ምልክት ርእሱ ነቕነቐ። ኣብ ካንሸሎ ኮይኖም እዮም ዝዘራረቡ ነይሮም። ሉና ቀልቀል ምስ በለት ከኣ ዘረባኦም ኣቋሪጾም ንውሽጢ ኣተዉ። ወዲ ገብረ ነታ ኣብ ኢዱ ዝነበረት ብዛዕባ ክሊኒካል ሳይኮሎጂ መባእታዊ መረዳእታ ትህብ መጽሓፍ ኣብ ቦታኣ ኣቐሚጡ ምስ ሉናን መዝሙርን ክዋዘ ጀመረ። ብዓውዲ ስነ ሕብረተሰብ ዝወደአ ወዲ ገብረ ኣብ ሽዑ በጺሑ ንድሕነት ሉና ክብል ብዓውዲ ስነ ኣእምሮ ክውድእ ከም ዝነበሮ ሓሰበ። ነቲ ካብ ንባብን ካብቲ ብኣካልን ብቴሌፎንን ምኽሪ ዝህቦ ዝነበረ ክኢላ ጥዕና ኣእምሮ ዝረኸቦ ሓበሬታ እናተማእዘነ ንሉና ናብ ደሓን ኩነታት ንኽትመጽእ እጽዕር ነበረ። መዝሙር ከኣ ብዓቢኡ ዓቢ ኣስተዋጽኦ ገበረት። ኩነታት ሉና ከኣ ካብ ብስጭት ዝተበገሰ ስለ ዝነበረ እናተመሓየሸ ኸደ። ይኹን እምበር ሕማማን ጥዕናኣን ካብ ዝኾነ ሰብ ሓቢኦሞ ነበሩ። ብዘይካ ሓደ ክኢላ ጥዕና ኣእምሮ ስድራ ሉና፣ ስድራ እንዳ ወዲ ገብረ ካልእ ዝፈልጥ ሰብ ኣይነበረን። ወለደይ ብጣዕሚ ተጋግዮም። እዚ ብዙሕ ሰብ ደስ እናበሎ ዘድምጾ፣ ኣብ ዝኾነ ዝጽዋዓሉ ስመይ ንዓይ ኣይግባእን እዩ። ኣማን፣ ኣማን ዝብል መጸውዒ ብኸመይ ንዓይ ይበቕዓኒ? ኣነ ኣማን ኣይኮንኩን። ንኣመንተይ ኣጥሒለ ንባዕለይ ዘንሰፈፍ ተበላጺ እየ። ነገራት ከምዚ ክኾኑ ይኽእሉ እዮም ኢለ ብዘይምሕሳበይ ምናልባት ተንኮለኛ የብለንን ይኸውን። ዝመጽእ ዘየመዛዝን ዓሻ ምዃነይ ግን ባዕለይ ይምስክር እየ። ኣሕ! ዋይ ሉና ምስኪን፣ ማለሳ ዘይረኸበት ሉና ፈቃር። እናበለ ኣብቲ ብ17 ስትሪት ዝጽዋዕ ከተማ ካልጋሪ ንበይኑ ይጓዓዝ ነበረ። ገዝኡ ምስ ኣተወ መርሃዊ ወዱ ኣብ እግሩ ሕልኽልኽ በለ። ነቲ ዝጻወተሉ ዝነበረ ዝተፈላለየ ባምቡላታት ገዲፉ እዩ መጺእዎ። መርሃዊ ወደይ፣ ጽቡቕ ኣለኻ። ካብዚ ክትጻወተሉ ዝጸናሕካ ኣነ ይሕሸካ። መጻወቲኻ ጽንሕ ኢልካ ክትምለሶ ስለ ዝኾንካ፣ መን ኢኻዮ ይብለካኒ። ደሓር እውን ናብ ማማኻ ከም ተሻሩ ፍሉጥ እዩ። እዚ ናትካ ቅቡል ህፃናዊ ባህሪ እዩ። ኣነ ግን እኹል መንእሰይ ኣብ ዝነበርኩሉን ዘለኹሉን ግዜ እየ ሓሸውየ ጸወታ ህፃናት ተጻዊተ። ህይወት ሰብ ኣጸልሚተ። ኣብዛ ብስነ ጥበብን ጥበበኛታትን ዝጸበቐት፣ ብፍልስፍናን ምህዞን ዝዓንበበት፣ ብሕጊ፣ ብባህልን ሃይማኖትን ሚዛና ዝሓለወት፣ ብወለድን መምሃራንን ዝተኾስኮሰት ምቅርቲ ዓለም እናተቐመጥኩ ኣይተምሃርኩን። ብፋሉላዊ ኣካይዳ ኣብ በረንዳ ሸራተትኩ፣ ብፍላይ ንሉና ዓለም ኣባላሽየላ። ብዙሓት ከምዚ ኸማይ ጨካናትን ዓናጅልን ተግባራትና እንተዝፍተሽ፣ ህይወት ሚልዮናት ሰባት ኣብ ዋጋ ዕዳጋ ኣውሪድና ከም ዘለና ዘጠራጥር ኣይኮነን። ሉና ኣብ ናይ ስነ ኣእምሮ ጸገም ዝሕከምሉ ሆስፒታል፣ ኣማንካ ኣብዚ ለይትን መዓልትን ዘይትፈልየሉ፣ ብዝሒ ጸጋታት እትዕዘበሉ፣ ኣተሓሳስባን ዕድላትን ዝገፍሓሉ ኣብ ካናዳ ከተማ ካልጋሪ። ዓለም ፍትሓዊት ኣይኮነትን። ብምባል ዝም በለ። መርሃዊ ወዱ መኣስ ናብ ጸወትኡ ኸይዱ ኣይተረድኦን። ሉና ተረኣየቶ። ኣዒንቱ ንብዓት ኣውሓዛ። ወላ እኳ ክመጽእ ንዝኽእል ሳዕቤን ኣቐዲሙ ዘየመዛዝን ይኹን፣ ውሽጡ ግን ርህሩህ እዩ። ወዲ ኣድጊ ውዲቑ ረጋጺ፣ ወዲ ፈረስ ኣውዲቑ ደንጋጺ እንድያ ትብል ማማ። ምስ ኣውደቕ እኳ እንተደንገጽኩላ እሞ ንሉና እንታይ እዩ? ንብዓቱ እናሓበሰ ንበይኑ ሕሾኽሾኸ። ፍትሓዊት በዓልቲ ቤቱን ኣሕዋቱን ብኹነታት ሉና ተሻቐሉ። ኣማን ኣብ ሓሳብን ዝንታን ኣትዩ ክርእይዎ እውን ተወሳኺ ጸቕጢ ፈጠረሎም። ብዓቢኡ ግን ጥዕና ሉና ኣተሓሳሰቦም። ናብ መዝሙር ብምድዋል ቀጻሊ ደሃይ ይገብሩ ነበሩ። መዝሙር ከኣ ሉና ኣብ ከቢድ ናይ ኣእምሮ ጸገም ከም ዝወደቐት ነገረቶም። ድቂ ከም ዘለዋ እውን ወስ ኣበለትሎም። ኣብ ካናዳ ኮይኖም ክገብርዎ ዘለዎም እንተልዩ ብገንዘብ ምሕጋዝ ምዃኑ ንመዝሙር ብምሕባር ብርክት ዝበለ ገንዘብ ክሰዱላ ምዃኖም ነገርዋ። መዝሙር ከኣ ልቢ ዝልባ ኣመስገነቶም። ኤፍሬም ኣብ ሕጊ ቀሪቡ ጉዳይ መጸዋዕትኡ ምስ ተነግሮ ሰንበደ። ከበድቲ ሕቶታት ስለ ዝወሓዝሉ እውን ኩሉ ነገር ጋን ኮኖ። እቲ ኩነታት ዘይከምቲ ዝተጸበየ እዩ ጸኒሕዎ። እታ ምስ ሓብቱ ተመኺሩ ሓደጋ ዝወደቓ በዓልቲ ቤቱ ነበር ምስ ወዲ ገብረ ቀልቀል በለት። ኤፍሬም ከናፍሩ ነኸሰ፣ ገጹ ድሮ ተለዋወጠ። እንታይ ክምልስ ከም ዘለዎ እውን ሓሰበ። ብኸምቲ ንዓኣ ዘታለላ ኣብ እንዳ ሕጊ እውን ንዕኡ ክደግም ከም ዘለዎ ዘከረ። ካብ ዝኣተወ መጻወድያ ክወጽእ እንተኾይኑ ክተብዕ ከም ዘለዎ ኣመነ። ኣተሓሳስብኡን ተግባራቱ ግን ንውሽጡ ማንታ ገበሮም። እታ ቃል ኪዳን ዘውረደላ ኣደ ደቁ ኣዒንታ ኣፍጢጣ ብሕርቃን ትሪኦ ነበረት። ወዲ ገብረ ኸዓ እንከላይ ነቲ ንሉና ዝበደለ መንእሰይ ዝረኸበ ስለ ዝመሰሎ ሕጉስ ነበረ። ግዜ ካብ ሰዓቱ ኣኺሉ ኣሎ። ናይ ካልኦት ግዜ ኸዓ ቀስ ኢሉ ክኣክል እዩ። ብሓደ ኣለና። ብኸምዚኦም ዝኣመሰሉ ሕብረተሰብ ክህስህ ክንደዲኡ ኢኻ ክጽላእካ እዩ። ድሁል! ወዲ ገብረ ናብ ኤፍሬም እናጠመተ ብውሽጡ ይጻረፍን ይፈክርን ነበረ። ኣቶ ኤፍሬም፣ ኣብ ዝሓለፈ ዕለተ መርዓኹም ምስ ሓብትኻ ብምምካር ናብ እንዳ ጓል ናይ ሓፍትኻ ወርቂ ሒዝካ ኸይድካ። ካብ እንዳ ጓል ድማ ናይ 80 ግራም ወርቂ ሕሳብ ተቐቢልካ። ነዛ ሕጂ ብቅድሚኻ ዘላ ናይ ሽዑ መርዓትካ ኸዓ እቲ ገንዘብ ትካል ከነውፅኣሉ ኢና ኢልካ ኣእሚንካ። እዚ ተኣምነሉ ዲኻ? እወ ኣምነሉ እየ። እሞ እቲ ዝበልካዮ ትካል ኣውፂእኩሞ ዶ? ኣየውፃእናዮን። ስለምንታይ? እቲ ሓሳብ ከምኡ እዩ ነይሩ። ግን እቲ ገንዘብ ከኣ ኣብ ናብራና ስለ ዝጠፍአ ዝግበር ነገር ኣይነበረን። ኤፍሬም፣ ኣብ ገዛ ኢኻ ትቕመጥ። ክልቴኹም እውን ሰራሕተኛ ኢኹም። ኣብ ገዛኹም ብዘይካተ እንዳ ጓልን እንዳ ወድን ብፍታዎም ንንብረት ኢሎም ብዝሃብኹም ገንዘብ ዝተገዝአ እንተዘይኮይኑ ካልእ ተወሳኺ ንብረት ኣይነበረን። ስለዚ እቲ ናይ ወርቂ ገንዘብ ደኣ ኣብ ምንታይ ጠፍአ? ዝርዝራውን ንብዝሑ ኣንፈት ዝዓጹን ሕቶ ተሓተተ። ኤፍሬም ኣዕሚቑ ኣስተንፈሰ። ግንባሩ እውን ድሮ ክርህጽ ጀመረ። ጉዳዩ ካብ ዝውድእ ዓመት ዝገበረ ኤፍሬም ኣደቂሱ እየ እናበለ ሕማም ደሓር ክስዕቦ ምኽኣሉ ምውሓጥ ኣበዮ። ነቲ ዝተረስዐ ጉዳይ ወርቂ እቲ ኣቐዲሙ ዝተሃላለኾ ወዲ ገብረ ከም ዘበጋገሶ ርግጸኛ ነበረ። እንትርፎ ከናፍሩ ምንካስ ዝገብሮ ነገር ግን ኣይነበሮን። እንታይ ከም ዝምልስ ስለ ዝጠፍኦ ይመስለኒ ፈጠጥ ፈጠጥ በለ። መልሱ ይጽበዩ ከም ዘለዉ ድማ ብኣዒንቶም ምልክት ገበሩሉ። ወዲ ገብረ ነቲ ዘጋጠመ ኩነታትን ዝተፈጥረ ፍርሕን ስንባደን ናይ ኤፍሬም ንሉናን መዝሙርን የዕልለን ነበረ። ንገሊኡ ከም ዘለዎ፣ ንገሊኡ ድማ እናጋነነ ክዕልል ከሎ ብሰሓቕ ፈለሓ። ሉና ናብ ንቡር ተመሊሳ ክትስሕቕን ክትላገጽን ከላ መዝሙርን ወዲ ገብረን ሓጎስ ተሰምዖም። ብፍላይ ወይዘሮ ቢዘን ተሓጎሰትን ረገአትን። ምስ ስድራ ሉና ቡን እናሰተዩ ከዕልሉ ድማ ደለየት። ንሓሳባት ወይዘሮ ቢዘን ዝተረድአ ዮናስ ስድራ ሉና ክመጹ ዘይኮኑስ እንዳ ወዲ ገብረ ናብ ገዝኦም ክኸድዎም ከም ዘለዎም ሓሰበ። ንወላዲቱ ድማ ኣፍ ኣመላ። ኩሎም ተተሓሒዞም ናብ እንዳ ኣቶ መሓሪ ክኸዱ ድማ ተሰማምዑ። ወዛ ተመሊሱ፣ መንፈሳ ተሓዲሱ ናብ ንቡር ተመሊሳ ዝነበረት ሉና ኣብ ቤታ ባዕላ ቡን ከም እተስትዮም ነገረቶም። ካብቲ ንመሐከሚኣ ብምባል ዝተሰደ ብርክት ዝበለ ገንዘብ እውን ድራር ከም እተጋብዞም ብዋዛ ምሲላ ተስሕቖም ነበረት። መሓዛኣ ናብ ንቡር ኩነታት ተመሊሳ ዝረኣየት መዝሙር ሓጎሳ ኣብ ገጻ ይንጸባረቕ ነበረ። እዚ እናኾነ ሉና ኣሌክ ዓርኪ ኣማን ክሻቐል ድሌት ኣይነበረን። ንኣሌክ ንገዛ ክትዕድሞ ከም ዘለዋ ሓሰበት እሞ ሓሳባታ ንመዝሙርን ዮናስን ኣካፈለቶም። ነዚ ጉዳይ ብምርዳእ ንዝኾነ ሰብ ዘይነግር እንተኾይኑ ኣብ ደሓን ኩነታት ከም ዘላ ምፍላጥ ይከኣል ምዃኑ ነገርዋ። ሉና ንኣሌክ ብምድዋል ናብ ቤታ ዓደመቶ። ምስ ኣማን ዝኾነ ሓበሬታ ከየለዋወጥ ግን ኣጠንቀቐቶ። ኣሌክ ከኣ ኣተዓባቢኡ ኣይረኣዮን። ኣማን ዓርኩ ክመሃር ስለ ዘለዎ ሉና ኣብ ደሓን ኩነታት ከም ዘላ ክሕብሮ ኣይደለየን። ኣማን ናብ ኣሌክ ኣብ ዝድውለሉ ግዜ ሉና ኣብ ከቢድ ነውጺ ኣትያ ከም ዘላ ጥራይ እዩ ዝሕብሮ ነይሩ። ውጽኢት ናይዚ ድማ ኣማን ኣብ ሻቕሎትን ቅዛነትን ኣተወ። ነቲ ኣብቲ ቀይሕን ሙሉእን ገጹ ዝበቖለ ጸሊም ጭሕሙ እናሓሰየ ቁልቁል ኣፉ ተደፍአ። ዝኸበርኩምን ዝኸበርክንን ተኸታተልቲ፣ ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን መበል 18 ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 19 ክፋል እዩ ክኸውን። ክሳብ ሽዑ ንስለ ምክትታልኩም እናመስገና፣ ኮመንት ምጽሓፍ ኣይትረስዑ እንዳበልና ክንሰናበት ኢና። ሰሰናዩ።